እታ ቀዳመይቲ ሕቶ ሲ ዶክተር ኣቢ ነዚ ከፊትዎ ዘሎ ኩናት ሲ ብናይ ኣሜሪካ ድፍኢት ይኸውን ዶ ኢልካ ሓቲትካ፣ ድሓር እታ ካልኣይቲ ምስ ሓተትካያ ድማ ዳርጋ ተፍርሳ ኮይና ተሰሚዓትኒ። ምክንያቱ ወያነ ሲ እዚ ኩናት ከፊታቶ፣ እዚ ኩናት ዝግበር ዘሎ መንጎ ናይ ፋኖ ሓይልታትን ኣብ መንጎ ፌደራልን፣ እታ ኣምሓራ ትብል ቃል ንጥቀመላ ይንደሊና ናብዚ ገዛ ሕጂ እውን ብድሕሪ ሕጂ ኣይትድገማ። ብዓሌት ምዝራብ ኣብዚ ብዓሌት ብወገን ኣይስታይ ኣይከውኒ፣ ግን ምስ ፋኖ ሓይልታትን ኣብ መንጎ ፌደራልን ተኸፊቱ ዘሎ ኩናት ንዑ በዝቢዛ ተኣቱ ዶ ትኸውን ናብቲ ኩናት እሞ እንተኣተወት ከ ንኣራት ኪሎ ንኸትምለስ ድዩስ ንኢትዮጵያ ንኸተድሕን ከመይ ይመስለኩም እያ። እታ ሳልሰይቲ ሕቶኻ ድማኒ ኣብቲ ንወያነ ንምጥፋእ ዝተገብረ ኩነታት ሲ እቲ ናይ ፋኖ ሓይሊ ዓቢ ተራ ተፃዊቱ ከብቅዕ ንምንታይ እዩ ሕጂ ናይ ፌደራል መንግስቲ ምስኡ ኩናት ከፊቱ ዘሎ እንድየን ተን ፅሙቕ ብዝበላተን ሕቶታት። ሕጂ እታ ቀዳመይቲ ምናልባት ኣብዚ ገዛ በፀሓይ ተኸታታላይ ዲኻ ኣይዶኖ እንድዒ፣ ምክንያቱ ካብ ተወርዋሪ ጀሚርካ እንድርያስ ዘሎ፣ ንጉስ ዘሎ፣ ባባ ተስፋ ዋላቶም ካልኦት ተሓናኒ ምስኦም ክሕውሳ ነብሰይ ንህቦ ሓበሬታን ኣስተምሮን ኣብዚ ገዛ እንታይ እዩ? ዶክተር ኣቢ ብደገ ብዙሕ ፀቕጢ ኣለዎ፣ ብሕልፊ ብኣሜሪካ። ፀቕጢ ክግበረሉ ከሎ ከዓኒ ካብ ስልጣን ክእለ ወይ ኣገልጋሊ ንክኸውን ደኣ እምበር፣ እቲ ሕጂ እንተ ደኣኒ ኣብ ኢትዮጵያ ዝግበር ዘሎ ኩናት ኣንጻር ፋኖ ኢልና ድሓን እንድሕር ሕሰቦ እሞ ብኸምኡ ንረኣዮ፣ እንድሕር ከምኡ ገይሩ ሲ እንታይ ስለ ዝተራእዮም እዮም፣ ኣሜሪካ እንታይ ስለ ዘፍርሖም ናይ ፋኖ እዮም? ንወያነ ሓንቲ ዓባይ ዓቢ ሰራዊት ሒዛ ማእኽንዳ ክሳብ ዓንቀራ ተዓጢቓን ኣዕጢቖምን ኩሉ ሓገዛት ገይሮም ዝሰደድዋ፣ ምስ ሞተቶም ኣብ ኢዶም ሲ እዞም ናይ ፋኖ ሓይልታት ከ እንታይ ስለ ዘፍርሕዎ እዮም ወይ ንኣሜሪካ እንታይ ስለ ዘፍርሕዋ እዮም ኪድ ነዚ ኩናት ክፈተሎም ኢላ ክትከፍቶ? ንወያነ ንኸድሕንዋ እንድሕር ኮይኑ ንወያነ ከድሕንዋ ከም ዘይክእሉ ተረዲእዎም ኣሎ ኦልሬዲ። ሕጂ እታ ቀዳመይቲ ሕቶኻ እንድዒ ብዙሕ ከማን መልሲ ዘድልያ ኣይኮነትን፣ ኣይኮነን። ዶክተር ኣብይ ኣገልጋሊ ስለ ዘይኮነ እዩ በደልን ወፅዓን ዝወርዶ ዘሎ። ብምድግጋም ምእንቲ ክኸውን እዚ ፋኖ ዝበሃል ሓይሊ ናብኡ ቅድሚ ምምፀኢ ግን ዶክተር ኣብይ ኣደራዕ ወርዶ ኣሎ ካብቲ ናይ ምዕራባዊ ሓይሊ። ምክንያቱ እቲ ምዕራባዊ ሓይሊ ዝደልዮ ይገብር ስለ ዘየለ። እዚ በቲ ውግእ ጥራሕ ኣይትረኣዮ። ብዛዕባ ናይ ወርልድ ባንክ ናይ IMF ኣብ ልዕሊኡ ዝግበር ዘሎ ፀቕጢ፣ እዛ ሃገር ፈሪሳ እያ እንዳበልካ ናይ ሚድያ ጎስጓስ ዝግበር ዘሎ፣ ንኣምሓራ ፀግዒ ከም ዝሓዝካ ተመሲልካ ንፌደራል ምንቃፍ፣ ንትግራይ ፀግዒ ከም ዝሓዝካ ተመሲልካ ንኣምሓራ ምንቃፍ፣ ንናይ ኣምሓራ ክልል ወይ ንፋኖ ፀግዒ ዝሓዝካ ተመሲልካ ናይ ወያነ ምንቃፍ፣ እዚታት ኮነ ኢሎም እቲ ዘሎ ኤትኒካዊ ዲቪዥን ናብቲ ዓዲ ተጠቒሞም ነቲ ሃገር ንኸፍርስዋ ንዕኡ ከዓ ካብ ቁፅፅር ወፃኢ ክኸውን እሞ በቃ ኢዱ ሂቡ ስቕ ንኽብል እዮም ዝደፍእዎ ዘለዉ። ኣገልጋሊኦም ኣይኮነን። ስለዚ እቲ ኣብዚ ገዛ ዝመሃር ትምህርቲ ኣብ ኣእምሮና ነእትዎ ከም ዝብለካ ዘለኹ እዩ። ብተደጋጋሚ እዩ ዝዝረብ ኣብዚ መዓልትን ለይትን። እታ ካልኣይቲ ሕቶኻ እዚ ዝግበር ዘሎ ኩነታት ወይ ከዓ እቲ ኩናት ሲ ወያነ እንተ ደኣ ተፀንቢራቶ ሲ ንኢትዮጵያ ንኸተድሕን ድያስ ወላ ንኣራት ኪሎ ክትምለስ? እዚ እውን I don't know እንድዒ ደሓን። ወያነ ሲ ኣብ ታሪኻ ንኢትዮጵያ ንኸተጥፍእ፣ ንኢትዮጵያ ደምሲሳ ዓባይ ትግራይ ክትምስርት እሱ ከም ቀዳማይ ዕላማ ሒዛ ተበጊሳ ጠፊኣ ንሱ ምዃን ኣብይዋ። ድሓር ኢትዮጵያ ኣፍሪሰ ሕጂ ከዓ ክምቀል ኢላ ከዓ ንዚ ዝሓለፈ 3 ዓመት ክንደይ ሕምብጢጥ ኢላ ንሱ እውን ምዃን ኣብይዋ። ሕጂ ንኢትዮጵያ ንኸተድሕን ኢልካ ክትዛረብ ከለኻ ብኸመይ መልክዕ? ንስኻ ኸ ንባዕልኻ ከመይ ኢልካ ተሓታሲ ሓሳብ ብኸመይ ክትሓስቦ ትኽእል? ኣብ ታሪኻ ዶ ወያነ ከምኡ ኣለዋ እዩ? ናይ 20 ግልምታትን ዓመታት ታሪኽ ገዲፍካ ኣብዚ ዝሓለፈ 3 ዓመት ከ ከምኡ ዶ ታሪኽ ኣለዋ እዩ ወያነ? ኣቐድም ኣቢሎም ድማ በዓል ከምኡ ተወርዋሪ በዓል ንጉስ እንድርያስ ወላ ኣባ ተስፋ ክብልዎ ፀኒሖም። ሰራዊቶም መፀጉዑ ኣለዉ ናብ በዓል ናይ ኣምሓራ ክልል ዶ ገለ መልታት ትብሉ ኣለዉ። ኤርትራ ትበሃል ሃገር ዶ ይወፀትልና ዶ ከም ዘይኮነላ ዶ እንዳበሉ ምስ ኤርትራ ሓዊ ክፅሕትሩ ፍትኑ ኣለዉ። ስለዚ እንተ ደኣኒ ንኢትዮጵያ ከድሕኑ ኮይኖም ብኸመይ መልኪዖም ዝኩሉ ፃሕታሪ ዝኾነ ነገራት እንዳገበሩ ለይትን መዓልትን ኣሎ ዝበሃል ጎስጓሳት እንዳገበሩ ሓዊ ከሳውሩ ነቲ ሃገር ከጥፍእዋ እንዳፀዓሩስ ብኸመይ መልክዕ? ስለዚ እቲ መልሲ ርዱእ እዩ ማለት እዩ። እንተ ደኣ ነዚ ኩናት ክፅንበርዎ ኮይኖም መዝሚዞም ነቲ ኩነታት ናብ ኣራት ኪሎ ንክምለሱ ጥራሕ እምበር ንኢትዮጵያ ከድሕኑ ፈፂሞም ሓሲቦሞ ኣይፈልጡን እዮም። ኣብ ታሪኾም ኣይኮነን ሕጂ ወላ ቀደም ሓሲቦሞ ኣይፈልጡን እዮም። ሕጂ ይሓስብዎን እዮም። ንብድሕሪ ሕጂ ከዓኒ እንድዒ ክሓስብዎ እንድሕሪ ኮይኖም ምናልባት ካብ ጭሩ ላም እዚ ፀባ ምሕላብ ዓይነት ክኸውን እዩ። ምክንያቱ ኣብ ናታቶም ባህሪ የለን ከምኡ። ደሓታ ሳልሰይቲ ከዓኒ ብዛዕባ ናይ ፋኖ ምምሕዳር መንግስቲ እዚ ፌደራል መንግስቲ ንምንታይ ሲ ገበርቲ ፅቡቅ ከለውስ ንዓኣቶም ከምኡ ምስኣቶም ኩናት ከፊቱ እንድያ መጀመርያ ቀድም ድሕሪት እንድሕር ምልስ ኢልና ፌደራል መንግስቲ ዝግብኦም ክብሪ ሂብዎም እዩ። ኣብ ኢትዮጵያ ንምድሓን ዝተገብረ ቃልሲ ግቡእ ተረኦምን እጃሞምን ከም ዝተፃወቱ ኣመስጊንዎም እዩ። ኣብቲ ፌደራላዊ መንግስቲ ተፀንቢርኩም ከዓኒ ምዱብ ሰራዊት ኮንኩም ኪዱ እዩ። ምክንያቱ ዝኾነት ክልል ናታ ዝበይን ዝኾነ ሓይሊ ክህልዋ የብሉን ኢሉ ኣዊጅ እዩ። ስለዚ ንሳቶም ብዝተፈላለየ ጥርጣርታትን እቶም ኤሊታት ናታቶም ነቲ ነገር ጠውዮም ባዕላቶም ወሲዶም ንዖም ብዝጥዕሞም መንገዲ ገይሮም ነቲ ፋኖ ብምሉእ እኳ እንተዘይተባህለ ክፋል ናይ ፋኖ ጨውዮም ወሲዶም ኣገልጋሊኦም ገይሮም ኣለዉ። ትማሊ ንብላ ዝነበርና ዘረባ ከዓ እንታይ እያ? ፋኖ ይኹን ወያነ ትኹን ሸኔ ይኹን ናይ ሲዳማ ይኹን ናይ ዓፋር ይኹን ወላ ናይ ሶማል ዝኾነ ይኹን ሓይሊ ኣብ ልዕሊ ፌደራል ኢዱ ዘወጣውጥ ኣብ ንፌደራል ብሓይሊ ገምጢሉ ብናይ ደገ ሓይልታት ተማእዚዙ መፂኡ ናይ ደገ ሓይልታት ከተግብር ኢሉ ዝመፅእ ዝኾነ ይኹን ሰራዊት ኣብ ኢትዮጵያ ተወቂዑ ተቐጥቂጡ ናብ ሰላምን ናብ ቅኑዕ መስመርን ክኣቱ እዩ። ስለዚ ፋኖ እቲ ዝገበሮ ታሪክ ምዝጉብ እዩ። ብዙሓት ናይ ፋኖ ኣባላት ተፀንቢሮም ኣብቲ ናይ ፌደራል መንግስቲ የገልግሉ ኣለዉ። እንድሕሪ እቲ ግጥም ይግበር ኣሎ ኮይኑ ናይ ፋኖ ኣባላት ዝነበሩ ምስቶም ቅድሚ ሕጂ ምስኦም ኮይኖም ዝቃለሱ ዝነበሩ ምስኦም እውን ይገጥሙ ኣለዉ። ሕጂ ፌደራል መንግስቲ ከዓኒ ኣብ ልዕሊኦም ገበን ኣይኮነን ዝፍፅም ዘሎ። ሕጂ እውን ከምቲ ንኢትዮጵያ ካብ ናይ ወያነ ኣገልጋልነት ብናይ ደገ ኣጀንዳ ሒዛ መፅያ ንኢትዮጵያ ከተጥፍእ ዘንቀለቶ ሓደጋ ሕጂ ከዓኒ ናይ ኣምሓራ ኤሊታት እቲ ናይ ኣምሓራ ክልል ኤሊታት ናይ ኣምሓራ ክንብል ከለና ናይ ኣምሓራ ክልል ኤሊትስ ኣብ ደገ ዘለዉ ገለገለ እውን ኣብ ውሽጢ ዘለዉ እዚኣቶም ኣጀንዳ ተዋሂብዎም ብናይ ዋሽንግተንን ብናይ ምዕራባውያን ዓለምን ንኢትዮጵያ ኣብ ሓደጋ ንኸውድቑ ዝገብርዎ ዘለዉ ቃልሲ እዩ። ስለዚ ከምቲ ልክዕ ንወያነ ደቂሱ ደዋቂሱ መወዳእታ ኢትዮጵያ ኣድሒንዋ ዘሎ ሕጂ ከዓ ንኢትዮጵያ ንኸድሕና ናይ ግድን ሓላፍነት ኣለዎ። ካልኣይ ከይንርስዖ ከዓኒ እዚ መንግስቲ እዚ ህዝቢ ብዝለዓለ ድምፂ መሪፁ እስኻ መራሒ ናይዚ ሃገር ክትከውን ኢኻ ኢሉ ን5 ዓመት ስልጣን ኣረኪብዎ እዩ። ስለዚ ሓላፍነት እውን ኣለዎ ከምኡ ንኽገብር። ስኢልካ ናይ ዝኾኑ ናይ ደገ ሓይልታት ይኹኑ ወላ ናይ ውሽጢ ነቲ ነገር ንኢትዮጵያ ናብ ሓደጋ ከውድቕዋ ንዝደልዩ ሰባት ዓይኑ ዓሚቱ ኢዱ ኣጣሚሩ ስኢሉ ክሪኦም ኣይክእልን እዩ። ስለዚ ኢትዮጵያ ኣብ ሓደጋ እንድሕር እቲ ነገር ክህድኦ ሕጂ እቶም ናይ ፋኖ ኣባላት ኣብኡ ዘለዉ ጌግኦም ተረዲእዎም ይቕረታ ሓቲቶም ድዮም ክምለሱ፣ ተኣሲሮም ድዮም ዝግብኦም ማእሰርቲ ተዋሂብዎም ተቐፂዖም ክምለሱ፣ እቶም ድሞቱ ሕማቕ ኣጋጣሚ እዩ። ምክንያቱ ሓዊ ንሓዊ ስለ ዝኸውን ዘሎ እቲ ምቅትታል ብኡ ክዳቐስ እዩ። ኣብ መወዳእታ ውዒሉ ሓዲሩ ግን ኢትዮጵያ ክድሕን እያ ካብቲ ኣትያቶ ዘላ መስቀላዊ መገዲ ማለት እዩ። ሕጂ ዓንተ ወይ ምናልባት ዘይተጋግየ ንኤርትራ ገለ እቲኻ ነርካ፣ ኤርትራ ኣብኡ ዘእቱ ጉዳይ የብላን። እንተ ደኣኒ ኢትዮጵያ ኣብ ዝኾነ ይኹን ናይ ሓደጋ ኩነታት ክትኣቱ ኮይና ኢትዮጵያ እንተ ደኣኒ ወያነ ትኸፍቶ ይኹን ዝኾነ ይኹን ናይ ደገ ሓይልታት መፂኦም ንኢትዮጵያ ኣብ ሓደጋ ከውድቕዋ ኮይኖም ንሕና ንውሕስነትና ንናትና ድሕነት ንናትና ልኡላዊ ሃገራዊ ድሕነት ክንብል ኩሉ ዘድልየና ስጉምቲ ወሲድና ንኢትዮጵያ ክነድሕና ኢና። ኣብ ኢትዮጵያ ክመፀና ዝኽእል ዝኾነ ይኹን ሓደጋታት ከዓ ንኣቲና ነቲ ሓዊ ክነጥፍኦ ኢና። ስለዚ ናይ ኤርትራ ተራ ንሱ ጥራሕ እዩ። ኤርትራ ኢዳ ጣልቃ ትእትወሉ ጉዳይ የለን። ሓደጋ ዝኾነና ነገር እንድሕር ኮይኑ ግን ኣብ ዝኣተና ኣቲና እንዳ ሸይጣን ኣቲና ነተን ሸይጣውንቲ ዝለኣኽዎ ሸይጣን ክንቀትሎ ኢና ማለት እዩ። እዚኣ እያ እታ መልስና እሞ thank you። እዋ ኣነሲ ሕፅር ዝበለ መልሲ እየ። ኩሉ ተንቲንዎ እንዲ ወዲ ፈዳይ ዝገደፈሉ ነገር የብሉን። ኩሉ እሱ ናቲ ኩሉ ሳዕ ዝሕተት ነገር ብዛዕባ ናይ ወያኔ እንዲ ዝለዓል መብዛሕትኡ ግዜ ኣጀንዳ፣ ምክንያቱ እታ ትረት ናህና እሳ ስለ ዝኾነት እዩ። ኣብ ኢትዮጵያ ግን ሓደ ክንፈልጦ ዘለና ወያኔ ኣራት ኪሎ ክምለስ ተደኣ ኮይኑ ኣብ ትንፋስ ዘይብላ ኢትዮጵያ ጥራይ ኣራት ኪሎ ዝምለስ እምበር ኣታ ብሂወት ትንቀሳቀስ ኢትዮጵያ ወያኔ ክምለስ ኣይክእልን እዩ። እዚ ከም ሓደ ዕፁብ ፋይል ጌርኩም ውሰድዎ ዘለኩም። ኣይትምለስን እያ። ምክንያቱ 27 ዓመት ኣብ ህዝቢ ኢትዮጵያ ዝፈፀመቶ በደልን ውፅኢት ናቱ ንርኢ እዩ ዘሎ እቲ ህዝቢ ደንቆሮ ጌርና እዩ ዝሰዶ። ከምዚ ዓይነት ዕንወትን ብርሰትን ዘምፀአ ጉጅለ ኣብ ዋይት ሃውስ ተመሊሱ ዋላ ንሰከንድ እውን ከመሓድር ከም ዘይክእል ክንፈልጥ ክንክላን ኣይምለስን እዩ። ምናልባሽ እታ ትንፋስ ዘይብላ ኢትዮጵያ ተልያ ኣብኣ ክምለስ ይኽእል ይኸውን እዩ። እዚ ብጭቡጥ ጌርኩም ውሰድዎ፣ ኣይትጠራጠሩሉ ከዓ። እቲ ካልእ ብዛዕባ እዚ ናይ ፋኖ ንእሽተይ ክምልኣሉ ንወዲ ፈዳይ፣ ፋኖ ትማል ዝዋግኦ ዝነበረ ሓይሊ ሕጂ ከዓ እንደገና የዋግኦ ኣሎ። እቲ ዝገርመኩም ነገር እሱ እዩ ዝሕዝነካ። እቲ ዝዋግኦ ዝነበረ ሓይሊ እቲ ናይ ደገ ሳብራ ሸቲላ ዝበሃል ኣሎ፣ በዚ ቋንቋ ዓረብ ክትዛረብ ከለኻ እቲ ፋሽን እቲ ሓኽልንሲ ክልተ ሓያላት ደዋደድዎ ነገር ኮይኑ ነቲ ገረብካ ፅቡቅ ገይሩ ይቆርፆ ማለት እዩ። ዳርጋ ሳብራ ሸቲላ እዮም ተፃዊቶምሎም ንፋኖ። ንሶም ብንሶም ክዋግእዎም ፀኒሖም ብሓሳቦም ብናቶም ኣይዲዮሎጂ ብናቶም ምትእትታው ተዋጊኦሞም እዮም። መስዋእቲ ከፊሎም ሕጂ ተመሊሶም እንደገና እሱ በቲ ውሽጢ ክኸይድ ዝፀንሐ ፀገማት ናይ ኢትዮጵያ ተደፋፊኡ ክኸውን ይኽእል እዩ። ብዙሕ ብዙሕ ምኽንያታት ክተምፅእ ትኽእል ኢኻ። ግን ኢትዮጵያ ንክትበርስ፣ ኢትዮጵያ ከዳሚት ኮይና ንክትቅፅል፣ ኢትዮጵያ ብክልተ እግራ ጠጠው ንከይትብል ኣርባዕተ እግሪ ገቲሩ ዝቃለሶም ዘሎ ሓይሊ እንደገና ሕጂ ንዕኡ መሳርሒ ይጥቀመሎም ኣሎ። እቲ ከዓ እቲ ዝኸፍአ ከዓ እንታይ እዩ? እቲ ገለገለ ኤሊታት ናይቲ ንብል ናይቲ ንብል ውሽጣዊ ፖለቲካዊ ቁርቁሳት ናቶም ነቲ ህዝቢ ቀቂሮም ይጭፍጭፍዎ ስለ ዘለዉ ብጣዕሚ እዩ ዘሕዝነካ እቲ ነገር። ግን ኣነ ሓደ ሕጋውን ሰላማውን መፍትሒ ክግበረሉ እዩ። ከምኡ ኢሉ ክቕፅል ኣይክእልን እዩ። ከምኡ ኢሉ ክቕፅል ኣይክእልን እዩ። ምክንያቱ ከምኡ ኢሉ ተቐፂሉ ኢትዮጵያ ትበሃል ሃገር እውን ኣብ ሓደጋ ስለ ትወድቕ፣ እቲ ሓደጋ ናታ ከዓ ንዓና ስለ ዝርክበና ነቲ ግብረ መልሲ ዕድመ እውን ኣይንደልየሉን ኢና። ወዲ ፈዳይ ነጊረኩም እዩ። ግን ከይዱ ከይዱ ፍታሕ ክመፅእ እዩ። እቲ ፍታሕ ክመፅእ እዩ። ሕጂ ሕቆን እዩ ዘሎ፣ ሕቆን ኣሎ፣ እቲ ብራሕን እቲ ልኻይን ተፈላለየን ኣሎ። ሓደ መዓልቲ ግን ተፈላልዩ እዚ ብራሕ እዩ እዚ ልኻይ ክንብል ክንበቅዕ ኢና። ስለዚስ ኣብዚ ናይ መሰጋገሪ ግዜ ከምኡ ሓጎፅጎፅ ከጋጥም ባህርያዊ እዩ። ነቲ ሓጎፅጎፅ ዝሰግር ግን ፅኑዕ ኣብራኽ ከድልየካ እዩ። ቀሊል ነገር ኣይኮነን። ኣብ ከምዚ ዝኣመሰለ ኩነታት ከዓ ለባማት ኣለዋ እታ ዓዲ። ስቕ ኢልና እናኣእሽና ይረኣያ። ዋላ ብዙሓት ንረብሓታቶም ክብሉ፣ ንግላዊ ጥቕሞም ክብሉ ነቲ ነገር ኣብ ዘየድሊ መገዲ ክወስድዎ ኢሎም እንተፈተኑ ብዛዕባ እቲ ሃገር ዝሓሙ ለባማት ከኣ ኣለዉ፣ ንፈልጦ ዘለና ነገራት። ስለዚ እዚ ዝኸይድ ዘሎ ነገር ንግዚኡ ከቋስል ይኽእል፣ ንግዚኡ ከዓ ምናልባሽ ባህ ዘይብለካ ሃዋህው ፈጢሩ ኣብቲ ዞባ ዘይምርግጋእ ዘሎ ከምስል ይኽእል እምበር ከይዱ ከይዱ ፍታሕ ክመፅኦ ከም ዝኾነ ርኢና። ኣብዚ ግን እንታይ ዘድሊ? ፅኑዕ ኣብራኽ ዘለዎ መሪሕ የድልየካ። ንሱ ከዓ እዚ ሰብኣይ በቲ ዝኸዶ ዘሎ ክንልወጥ ኢና፣ ክንቅየር ኢና፣ ተቐይርና ከዓ ነብስና ክንክእል ኢና ዝብል ፖሊሲ ከምቲ ናህና ተኸቲሉ ነዚ ሓጎፅጎፅ እንተ ደኣ ሓሊፍዎ እታ ሃገር ሃገር ክትከውን እያ። ያ ኣይፋሉን፣ ኣነስ ዓቕሚ የብለይኒ፣ እታ ሓንቲ ምርኩስ ከዓ ተሰቢራትኒ ስለ ዘላስ ምርኩስ ወስኹለይ ተኾይኑ ግን ካልእ ዕድል ኢና ክንርኢ። ሳብ ገጥና ከይንኸይድ ከዓ ዝኣኽለና ፃዕርታት ክነካይድ ኢና ክብለኩም እየ ደሊ። የቐንየለይ። ጽቡቕ ገሊጾማ ክልቲኦም። ግን እንታይ እዩ፣ ንሕና ኢትዮጵያ ጎረቤትና እያ። ምስ ኢትዮጵያ ከዓ ብሰላም ክንነብር፣ ክንተሓጋገዝ፣ ክንመላላእ ቀዳማይ ሽቶና እዩ። ስለዚ ምስ ኢትዮጵያ ኣብ ባእሲ የለናን፣ ኣብ ሰላም፣ ኣብ ዝምድና ኢና ዘለና። ኣብ ጉዳይ ኢትዮጵያ ድማ ዋላ ሓንቲ ውሽጣዊ ጸገማቶም ነእትዎ ነገር የብልናን። ኢትዮጵያውያን ነኽብሮም ኢና። መንግስቲ ኢትዮጵያ ሕጂ ዘሎ ነኽብሮ ኢና። ምስኡ ብጽቡቕ ኢና ንኸይድ ዘለና፣ ብጽቡቕ ኢና ንሰርሕ ዘለና። ዝምድናና ጽቡቕ ኣሎ። ምስ ዓፋር፣ ምስ ፋኖ፣ ምስ ኦሮሞ ዝገብሮ ውሽጣዊ ኲናት እዩ። ንሕና ምስ ኦሮሞ ደው ኣይንብል፣ ምስ ክልል ኣምሓራ ደው ኣይንብል፣ ምስ ፋኖ ደው ኣይንብል። ኣብ ጉዳይ ኢትዮጵያ ንሕና ጉዳይ ኢትዮጵያ እዩ። ኣንለስ ከም መሓዛና እዚ ሓግዙኒ፣ እዚ ኣለኒ እንተዘይሉ፣ ኣብዚ ኸማን ምስቲ ንዓና ጉዳይና ማለት እዩ። ስለዚ ጉዳይ ኢትዮጵያውያን ንኢትዮጵያውያን እዩ ዝፍለጥ። ዝምድና ኤርትራን ኢትዮጵያን ከመይ ኣሎ? ጽቡቕ ኣሎ። ገለ ቁሩብ ዶ ጸገም ኣሎ እዩ? ኣቡ ኮርዩ ኣሎ ዶ? ቁሩብ ሓኪሉ ኣሎ ድዩ? ኣይሓከለን። ምስ ኢትዮጵያ ዝኾነ ጸገም የብልናን። ኣቢ ኣንጻርና ሰርሕ ኣሎ? ኣይሰርሕን እዩ ዘሎ። ኣቢ ንኢሳያስ፣ ንፕረዚደንት ኢሳያስ ጸሊእዎ ኣሎ? ኣይጸልኦን። እዚ ናይ ጸላእትና እዩ። ዝምድና ኤርትራን ኢትዮጵያን ጽቡቕ ኣሎ። እንታይ ጭብጢ ኣለካ ከምኡ ትብል ዘለኻ እንድርያስ? ጭብጢ ኣለኒ። ምኽንያቱ መንግስትና ከምኡ ይበለን። መንግስትና ሕማቕ ኣይተዛረበን። መንግስትና መግለጺ ኣይውፅን። ኤምባሲና ኣብ ኣዲስ ኣበባ ዘሎ መግለጺ ይውፅን። ኤርትራውያን ኣስመራ ዓዶም ገይሮም ሪኦም ኣለዉ። ኤርትራውያን ኣብ ኣዲስ ኣበባ ዓዶም ገይሮም ሪኦም ኣለዉ። ስለዚ ተዃርዮም ኣለዉ። ኣቢ መፀን ከምዚ ተባህሉን በለስ ኣይበልዑን ገለ መለ፣ እዚ ኩሉ ናትና ኣይኮነን። ንሕና ንፈልጥ ጽቡቕ ዝምድና ኣለና። ጽቡቕ፣ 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 ጽቡቕ ዝምድና ኣለና። እንታይ ኮይኑ ዳ ኣስመራ ደይመፀ? ዋ፣ ሲሲ ዳ እንታይ ኮይኑ ኣስመራ ደይመፀ? ናይ ደቡብ ኣፍሪቃ ዳ እንታይ ኮይኑ ደይመፀ? ናይ ሶማል ዳ እንታይ ኮይኑ ደይመፀ? እንታይ ኮይኑ እሞ ፕረዚደንት ኢሳያስ ደይከይድ? እሞ ፕረዚደንት ሶማል ዳ እንታይ ኮይኑ ናብ ሶማል ደይከደ? እንታይ ኮይኑ ናብዚ ደይከደ? ሕጂ ፍሉይ ከም ዘሎ ገይሮም ጸላእትና ተንሽን ክገብሩ ዕድል ኣይንሃቦም። ንሕና ዝምድና ናይ ህዝቢ፣ ዝምድና ናይ ሃገር፣ ዝምድና ናይ ጉርብትና እዩ ዘለና። ሓደ ከይዱ፣ ሓደ መጺኡ፣ ሓደ ኮርዩ፣ ሓደ ውፅኣት ሒዝዎ ገለ መለ ኣይንታይናን። ውሽጣዊ ጸገመቶም ኣምላኽ ሰላም የውርደሎም። ኣብ ነንሕድዶም ኣሕዋት እዮም ንሶም ይቃረቡ። ኣብ ውሽጢ ኣቲና ነዚ ንደናገጸሉ፣ ነዚ ንደናገጸሉ የብልናን። ንዓና ድመጻና ግን ክንድምስሶ ኢና። ንዓና ድመጻና ክንድምስሶ ኢና። እዚኦም ውምፁና፣ እዚኦም ውምፁና፣ እዚኦም ውምፁና ኣብ ኤርትራ ድመጽእ ንሕና ድልዋት ኢና። እዚ ክንርዳእ ክንክእል ኣለና። ኤርትራ ከዓ ዓቕሚ ኣለዋ፣ ብቕዓት ኣለዋ፣ ሓያል ሰራዊት ኣለዋ፣ ሓያል መንግስቲ፣ ሓያል ዋርሳይ ኣለዋ። ዝመፀ እንተመፀ ሓቢሮም ውምፁ፣ በበይኖም ውምፁ፣ ብሕጂ መን እዩ ድመፅእ፣ ኣንጻርና ድዩ ክሰርሕ፣ ሽዑኡ ነርክበሉ። ንሕና እንታይ ንገብር? ሓድነትና ነትርር፣ ንዳሎ፣ ዕዮ ገዛና ንሰርሕ፣ ኣሕዋትና ንእክብ፣ ንጥርንፍ፣ ንምዕብል፣ ንምሃር፣ ገንዘብ ንሕዝ፣ ኣብ ጎኒ ዓድና፣ ኣብ ጎኒ ሰራዊትና ንኸውን። እንተታት ገይሮም ኣይደቁስና፣ ምስ መፀ ክነርክበሉ ኢና። ኣቢ ኣይንፀርፎ፣ ኣይንነቕፎ፣ ኣይነብሎ። ሓንቲ ግዜ መንግስቲ ኤርትራ እንተ ደኣ መግለፂ ውፅኡ ኣንጻርና ኢሉ ሽዑ ክነርክበሉ ኢና ፀርፊ፣ ልሳን ከክንዲ ዝኸውን ኣለና። ስለዚ ዝምድና ኤርትራ ልክዕ ከም ዝምድና ሱዳን፣ ከም ዝምድና የመን፣ ከም ዝምድና ግብፂ፣ ከም ናይ ኢማራት፣ ምስ ኩሉ ፅቡቅ ኣለና ምስ ኢትዮጵያ። ስለዚ ፀላእትና ኣብቲ ንሶም ዝደልይዎ ኣቲና ከምዚ እንተተገብረ ከ እንታይ ክኸውን? ወያነ ካልኣይ ግዜ ወያነ ትመለስ፣ ተተመሊሳ ከዓ ደይንሳ እያ። ሎሚ ኮነ 1 ሚልዮን መንእሰይ ትግራይ ኣጥፊኣ፣ ትማሊ ኦሮሞ ኣሎ በሎ፣ ዓፋር ኣሎ በሎ እንዳበለት መፅያ ተደምሲሳ እንድያ። ቅድሚ ትማሊ ተደምሲሳ እንድያ። ወያነ ሎሚ ኮይኮነ ሓደ ሽንቲ መፃወቲ ቆልዑት ኮይና፣ ትማሊ ፍናን ዓው ኢሉ ምስ እስራኤል፣ ምስ ኣሜሪካ፣ ምስ ራሻ፣ ምስ ኩሉ ዓለም ኮይና መፅያ እንድያ፣ ተደምሲሳ እንድያ። ትማሊ ትማሊ ተሓዙኒ ኣዲስ ኣበባ እንተ ዘይኣተየ ትግራዋይ ነ። ዋ፣ ትግራዋይ ትኹን ዋላ ንስኻ ገለ ዘይትኾን፣ እንታይ ደኻ ኣስመራ ትኸይድ ኣለካ ተባሂሉ ተደምሲሱ እንድዩ። ሕጂ ወያነ ድመፀት ተመፀት ጣቋ የብላን። ህዝቢ ኤርትራ ክስዕራ እዩ፣ መንእሰይ ኤርትራ። ንሕና ዋላ እንተ ኣረግና ሕጂ ዓሚና ገለ መለ መንደላይ ነበልባል ክመፅእ እዩ፣ ሕፍንፋኖ ክመፅእ እዩ። ንሕና ከዓ ማዕረ ማዕሪኡ ሓያል ሃገር ፀላእትና ብሒም ከም ዝብሉ ናይ ምግባር ስራሕ መንግስትና ከም ዝሰርሖ ንተኣማመን ኢና። ኣዘዝቲ ሰራዊት ኤርትራ፣ ተጋደልቲ ኤርትራ፣ መራሕቲ ኤርትራ ንኩሉ ተፃብኦ እንዳረኣዩ እንዳስተውዓሉ ንኤርትራ ከም ዘይትፍርዋ 100% ፈሪምናሎም እንዲና። እንታይ ተኣምኖ ልኢካ እንታይ ተሪፉ ይትበል እዩ? እንታይ ዶ ጌርና ኢና ኣብዚኣ ኮይና ንዛረብ ዝነበርና? መን ድዩ ንወያነ ኣብ ድብፃሕ ኣብፅሒዋ? ሕጂ ንሕና እቲ ክንገብሮ ንግበር ጥራይ፣ ስክፍታታት ኣይንሕድር፣ ሰሃሮ ኣይንሕድር። መንግስቲ ኤርትራ፣ ህዝቢ ኤርትራ፣ ህዝባዊ ግንባር ተዓዊቱ እዩ። ንወያነ ሓመዳ ኣስትይዋ፣ ኣንበርኪኽዋ፣ ላኹላኽ ኣቢልዋ ናብ ደቡብ ኣፍሪቃ ገፁ። ሕጂ ውሽጣዊ ፀገመታት ዘይከፈተት፣ ንሕና ወያነ ከምዘይትኸውን ደብረፅዮን ከምዚ ኢሉና ንሕና ዕዮ ገዛ ክንስርሓሎም የብልናን። ሰላም የውርደሎም። ህዝቢ ሱዳን፣ ህዝቢ ትግራይ ጎረቤትና እዩ፣ ኣሕዋትና እዮም፣ ጥቓና እዮም። ብሓንሳብ ክንነብር ኣምላኽ ኢዱ የንብረሎም፣ ሰላም የውርደሎም። ኣዴታት ትግራይ ሕማቕ ናይ ህዝቢ ትግራይ ኣይንምነን፣ ሓውና እዩ። ህዝቢ ኣምሓራ ሓውና እዩ፣ ህዝቢ ኦሮሞ ሓውና እዩ። ንሕና ፍሉይ ዝምድና ምስ ሓደ የብልናን። ኣምሓራ ፀላእትና ኮይኖም ኣይፈልጡን እዮም። ኤሊት ናይ ኣምሓራ እዮም በዲሎምና ኢና ንብል። ህዝቢ ትግራይ ፀላእትና ኣይኮኑን፣ መራሕቲ ናይ ትግራይ በዲሎምና ኢና ንብል። ሃይለ ስላሴ ንሽዑ ዝነበሩ በዲሎምና ኤሊት፣ መንግስቱ ዝነበሩ በዲሎምና፣ ወያነ ዝነበረት በዲላትና፣ ምስ ህዝብታት ፀገም የለና። ገለ ሰባት ኤርትራ ክልል ኣምሓራ ከም ትሕግዝ ገይሮም ገለ ደምፅዎ፣ ፍፁም ኣይንሕግዝን ኢና ዘለና። ዋላ ኣብኡ ዝእቱ የብልናን። መንግስቲ ኤርትራ ዓሻ መንግስቲ ይኮነን፣ ኣብ ከምዚ ኣይእቱን እዩ። ዋላ ኣብ ናይ ሱዳን ጉዳይ፣ ሱዳን ኣብ ጎረቤትና እዮም። እቲ ክንገብሮ ንኽእል ብሰላም ፍትሕዎ፣ ሰላም ግበሩ ንብል ንፅዕር ኣለና። ኣብ ጉዳዮም ግን ንሓደ ሓጊዝና ንሓደ ኣይንኣብን ኢና። ጉዳዮም እዩ። ኤርትራ ኣብ ከምዚ ኣይትኣቱን እያ። ንዓና ዝመፃና ግን ክንድምስሶ ምዃንና ኣሎና ዘተባብዕ እኹል ሓይሊ ኣለና። ስለዚ ኣይትሰከፉ። ሕቶታት በዝን በዝን ገይሮም ነቲ ንሕና ረኺብናዮ ዘለና ነቲ ስዕረት ናይ ወያነ ከይነስተማቕሮ ኤርትራ ከምዘይተዓወተት ገይሮም ዝገብርዎ ዘለዉ ከነስተብህለሉ ኣለና። ንባዕሉ ናይ በዓል ሃንስ ኣብዚ ባንዴራ ምንዳድ ገለመለ ሆ ዝብልዎ ተልእኾ ንሱ እዩ። በቲ ተዓወት ዘሎ፣ በቲ ተስፋ፣ በቲ ኤርትራ ረኺባቶ ዘላ ልዕልነት ኣስተማቒርና ዓድና ክንሃንፅ፣ ዓድና ከይንምለስ ካልእ ሽግር ከፊቶም ዕዮ ገዛ በዚ ሂቦምና ከም ዘይሰዓርና፣ ከም ዘይነስተማቕሮ ገይሮም፣ ወያነ ከም ዘይተሳዕረት፣ ስዕረት ወያነ ከም ዘይነንብቦ ገይሮም ካልእ ሸቒሎምና። ዋጋ ዘይብሉ ክንሱ በዓል ሃንስ በዓል ገለ እልፊ ናይ ዓዋሉ ስራሕ ክንሱ ዓቢ ገይሮም ኣምፂኦሞ። መታን ወያነ ኣብ ኢድ ትግራይ ዘጋጥም ዘሎ ፀገማት ከም ዘይነንብቦ ከም ዘይንፈልጦ መታን ክገብሩ። ንሕና ዕዮ ገዛ ኣለና። ነዚ መድረኽ ዝሓለፈ ናይ መኸተ መድረኽ ብጅግንነት ስዒርና ወፂና ኣለና። ኤርትራ ተዓዊታ ወፂኣ ኣላ። ኩሉ ዓለም ድብሎ፣ ኩሉ ከባቢ ድምስክሮ እዩ። ኢትዮጵያ ኣበይ ኣላ? ሱዳን ኣበይ ኣላ? ንርኣዮ። ኤርትራ ካበይ ኣላ? ርኣዮ። ኤሌክትሪክ ጎዲላ፣ ማይ የለን፣ ከምዚ የለን ኣይኮነን ፀገም። ሓንቲ ድልድልቲ ዝኾነት ሃገር፣ ሰላም ዝሰፈና፣ ኣዴታትና ደቂሰን ዝሓድረላ ሃገር ተሰሪሑ ኣሎ። ቦላሶ ክገብሩ ከለዉ ንቐንእ ነርና። ኣንተርኔት ነይሩ፣ ከምዚ ነይሩ፣ ኣብ ኤርትራ ኣንተርኔት የለን ገለ ንብል ነርና። ተደምሲሱ እንህልካ ረኣዮ ናይ ሱዳን፣ ተደምሲሱ ረኣዮ ናይ ትግራይ፣ ተደምሲሱ ረኣዮ ናይ ኣምሓራ። ንሕና ህዝቢ ኢና ክንሃንፅ ፀኒሕና፣ መንእሰይ ኢና ክንሃንፅ ፀኒሕና፣ ሕብረተሰብ ኢና ክንሃንፅ ፀኒሕና፣ ሓድነትና ኢና ክንድርዕ ፀኒሕና። ነቕ ዘይብል መንፈስ፣ ኤርትራዊ መንፈስ ብፍቕሪ ዝነብር ኢና ክንሰርሕ ፀኒሕና። እቲ ንሶም ሃኒፆሞ ፈሪሱ ዘሎ ንሕና ክንሃንፆ ኢና፣ ግን ናትና ኣይፈርስን እዩ። ብከምዚ ክንሪኦ ኣለና። ስለዚ ስግኣታት ኣይነሕድር። ካባና ዝድለ ዕዮ ገዛ እዚ ንገብሮ ዘለና ሓድነትና ጋዕ ኣቢልና ናይ ተፃባእትና ሽርሒ እዚ ዓዲ ክስቶይ ወዲ ክስቶይ እንዳተባሃልካ ዝግበር ደምሲስና ነቲ ዝሕቆፍ መንእሰይ ሓቂፍና ነቲኦም ዴናትና ያዕ ኢልና ፀላእትና ስዒርና ኣብ ጎኒ ሃገርና ንኹን። ሃገር ክትህሉ ኣለዋ። ሓድነት ናይ ህዝቢ ክህሉ ኣለዎ። ቀፃልነትን ህላውነትን ናይ ኤርትራ ክወሓስ ኣለዎ። ካልእ ፀገማት ምስ ግዜ ክፍታሕ ኢና ንብል ዘለና። ስለዚ ኣብዚ ኣቲና እንተዘይሰከፍና፣ ኣብዚ ኣቲና ናይ ፀላእትና ሰሚዕና ከይደቀስና እንተዘይሓደርና።